هیوتي كم حانتي زتقعت تمثل تخليها نيرا بفقر سدراي استحاصرت بهابتي استزرقت بسنة سرعات استدخلت كل نجار دما عبوتو كل نجار فتصوم يمثل حانت معلتجن عبوش تزاجنت زيقة حدا زي تصبخو فربو إلو نسو دما عنساب مسكالو ماليسكا خابو زي تدحنلو نايت المد فرأي نيرو اتزقرم اتمرزي عبد الفرزي كونس عبتي زقا مسن سبي نيرو كابتا عدتتي اندحار سخونة سب لبيك تنكف بوء نبوء نايكالي هيواتي يزغير سلامنتاي نزبل ملسن مركاب زقارماكم قعزون بما اب مونغو ركبن مرقمن السانقيلو ننهو شمي ميروني بال زبازح عدمي دما عبد سابع إحلفيو كل التعبيت أوالد أحوات اللواني دحري دما كل التودات اللوني أنا ما أخليتنا يقزاناي ما أخلاي مخوان أب مونغو خلت عالم من بار مالتيو ناي عبيت حلفنتن ناينو اشتو سلطانن أبو تركبلو مسمار إخات نبر ناتي قزانا كم حنت فتصوم تمثل سلي نيرا سلازخعا بصبو نابرا زعابخو قوالي قزانا كل نجر مليو كل نجر دما رخوبيو دليتي زدلينا نزدلنا يون نجر زقبرنا مسدرانا فتوات دوق مينا نيرنا حدا كاب حدا فلاليوم أيرئنا كلنا معرينا نفوع تمهارا يهون ولون سنف أبتي جزانا كلنا معرينا بخمس عينت فقر سلاز عابنان أبسد رايون متأممانن أب مونغو أمزولو فقرن كلنا رأخو سلاز عابخو كمو عينت فقر خرك ناتمون نخي عابي أب جزانا سنف كتكون تخيليخا من الباتون دخوم كتكون تخيليخا نجارات زي سلطان كاقول عاون كتكون تخيليخا إذا كله جن ولا حنتي تأجم يقولون أجوها أجوهي أجوهم نابلو سدراي بفقرن حاليوتن يمعويمنا أبجزانا اتقند نجار بسدرانا زيد الله أمنت متلام حاسوت مزراب سرقي بقى أزيوم ترحم زيد ليو أبجزانا بحاتصيرو اتم عسرت تزازات نايفت عري نوعو متحس ترحي زي كال انت حسيخا نو انت تحسكا انت حسيخا ويون انت تمانغيخا بقى أبجزانا فونفوني خات تخون مبقار كالي منم تأجم يبلنا بلمدي متصيو تسفا زي مقرأ طرحنا تبهالنا أنا عبينا كاب كمزا عين السراس لازمت أخود ما ناي قدني خمزا عين تيوت منا كل نجار أبحق يستمر كوسا تخون يزدلي مخنات كون حاسوت بفتص ما يفلت أنني بقى أبوي مخنات زي كونس وتصيتي زقدس اندابلس لزعبيني أبتو تصيتي تخرتي زقبر اتوصيت دما ناي قدن عاود كخون اللو سلازخعا كم سباي تمرتي تماهيرا اب تمرتي كوا بزوح نفعت انت زينا بركو اب مأخلا وصيتي زمدب نيرا تحار مسعابو خدما تمرتو كوليج قديفها بغطتا سدرانا رخبات سلازخونو اتي كاب غزي قلعناتي تحيزا زمنيو زنبركو سوبر ماركت ناي مخفات حلمي كخفت وصونكمو ولدي دما الشيلم كفتو لي اتسرح مش جمركو خعام عبتي حاقوستو خويناي اتي دنكوان كام سرح نلعليناي بعلي منقستي نيرا نفس وكفافت مدردر رزق متقحوم كم حنت هنصا زهانصكم مهندس زخونكو خويني تسمعني مجمريا غزي انا زي اي الى زريو نجر رخيبه مخنياتو كاب قلعناتي كخفتو زدلخو زحلم كله نبرلو سرح نسو طرحي نيرو دحر كعا أب سنة سرعات تخرج لزنبرني كبرخا حليخا سنة سرعات كحليخا سرحو سرح بمنبارو بتعمي فوتو برقز عبيت مرت إناتا مهاركم كلخو كساب كوليج زقاتو فقر زحاتوني بزحاتو وداتيوم نيرو كالي أمون زفكرو لي حرين تزيل كنا ندابوليو بصباقي ون زحما يكونكن بعقلين بتعقستين بسنة سرعاتين ون زحما ينباركن أنا جن كل خناتاتي أبزي نبرن بقى فقر متصوات زي كونس بقوم نجرف كيركا توهايدكا قلبت أسيركا مرعا جيركا لك خمنا يبوين أنا يدين حدار طرحي زمنا نيرا سلازخا زمز أن كل نايفقر حتوتاتي نصقي نيرا بفتصو ما يقبولون نيرا كم زلنا بالكو دما كمتي قديمة قبلكم زصنحخو تمرتي أقاريص أسلاز نبركو نحسرح علمي أتي أبسرح علم أتي دما صبوقنا سرحكم كلخو أحواتي ون بزدن مرعة مرعين نسنون دارقالك أخمنا يقزانا حدارنين مسريتن أب حدارن دما أزين حقوساتين مسسو أتنكوينن نابتي سرحو نايسرحت كلمات أنيرنين أعليلن سيحيقن إلالن سحاقن هدأتن بتعم إيزي حقوس بتعم إخاء فولي سمعي تفتر
نحنا ون كلنا كم سدرانا أنا خنكون إلنا نحسب سلازنا برنا حواتي دما تسخعلن كم نولدن حدارين جيرا أنا دما كم أنكخون تمنخو كم ناتن حدار بمكز حن تمنخو اتنساتن زنبر زنبر حيوتون نعي كم حدا أب مستعد رأي النور بتصبو مسلي نيرو أنا كن أبدأ نابتي مستعد قوي منبر أبوشتي تمسلي كأعطي كألكن زدما أبوشتي كم حدا زي تنجرات موافق يرلي نعيك معزي خون عدلي زبل حتو ليت تشغل نجمرو دحر أكم زي كنتاتن كلخو حدا عاملي كل جزي إنها تمالالسة نابتكالي متصنيرو محر كم معلتنا معلت من مللاس تلعل دما ولا تزجزأن نجاريو دكيمو زجزأني حساب كأ ولا خابت جزا زي اللي نجار حاسيبو يززني زلديو يبلني أنا كأ الناس حقو يلني بلو كالي معلتون كمؤم أبتي جزا كله زي خد نجارنا حتتني تخرتين مسحب دما يمكر نيرو كم زين نبلا ننوح مسمسة ببزمسة قطري مسرحتني حتى سحقن كنجرمولن مسجمرنا جن أكاد أمي سحتيلو كمسة توعلو انتي كونو تعالو من زي مسة إلى محسابي ترفن بزمن جدد ما حلف إلى بزعبو حسبوا له عينة سبي تغيره هو سباتكم بخمس عينة نجار ولا أنت تسأل أخيام انت دا عدميدوم خات زلمد كاي نجار كتسأنون كلها جن كاب محساب عديتو علني خا أنا خا بزعبو كحسب جميرة بزعبو خمزين لابلكو كحسب كلهو كي ترد عندما نبكالي تقدان سنتي وسيدوني كقدسلو ونجمركو قدم على حانتي زي قدسلو زنبركو سب حدا معالتي زليلو انت متيو تراخن كاتمال زي مزخا خسابي لزحاتوون بس إيه نسو خا دحاني تحزلي يقريتا بحجخم يقبرني يبلني كم زخ قبرز قبؤ نجار قبؤ فتيمو زي كونس بتحتنا يقرتا زحاتتني زد ما ماليش يسحقنن يزاناقعن نيرو مخنياتو معالتاو بنابتكالي اندا منصة بقديتا كم زي بالله كلتينا نفلتينا زد ما ماليش يسحقنن يزاناقعن نيرو مخنياتو معالتاو نابتكالي ممصؤ قديتا كم زي كون خلتينا نفلتينا نسوقن زي ممصؤ يقريتا اي زحاتتن نيرو كم زلنا بلنا دما قرب نعللنا خدنا اتعلالنا جن بقى انتي دقات مال زي مصخا ويكا زي اللي نجاري حتني أنا خايل لني بلو الناس حاكو ومو معسك تمصيخم إلي حتني أنا دما كنا مصينا يبلو دحان مش مصخ مصيب لني ويون زي اللي نجاركم علالنا خمزنا بلنا نعلل كابو الزلل علال أي نعلل نيرنا أبو خلنا بعيننا كم زقدسلي نرادادا جميرنا سلازي حنت معالتك يبكره كل جزئي ونابسر حيزمت كم قليلو حنت معالتي انت تعرفين عقليك صبني جميرو بقى قص بقص كيرا أخوه زي معالك لهم ديك ألكل سلازي أما راس أين برنن أبتاز مسألة علت سلامن تاي تتعرف إلى حاتو قدم كوينوني مخنياتو أفتا مودة زي كي مسألة استرفلا معالتي حنت معالتي طرح حين برتن استرفلا نسو من زأكلي تخطاتالي كي مسألة أنحا إزي دمان عاي لعلي عقمي نيرو انتاي كوينو يخون إلا استجانا نقول أنا طرحي سفلتو جن انتاي مو كامت صباي وصايك قبرو زغل نجاري نبرن مخنياتو قطر تليفوني نبرن أبي جزء بعل من يوم عرختو أبي زوعل انتاي يسرح ولا حنت زفلتو نجار سلازي نبرني كامت صباي حليفة أمارات اي نبرنن سلازي خاء بعقلن بتسفان نتي بخونتاتو زي فلت أسب صبايو جمركو نسوون جن أيستحفرنن دحر سمون كم أملو فشخ نابل مزع مش استحقوسكو حقوس ولا نعاون أسنبيدوني انتاي يخون اللخو إلون دحراي أحفرني مفتح حقوسي أبجبو خمزلو نسوون تمزعو يحقوس نسوون تزيمزعو خعا حقوس بحال نجار كم زي باللي أبتي نسوز مزعلو اوان ولا اتزفوتو زنبركو تكالي ولا نسخ حقوسن خم زي خقل أبتي زفوتو سرحي مسرحي ولا حنت حقوس زهبني نجاري نبرن سلازي كسابتم سرحتنياتات زعزو نتاسو من زحلفت بحماق يحلفيا لك مش أدما حقوسي وسني نبرن نساتو ممكناتات تيريهم لأن بعدم تتأممتو نسو خاعة أيتحازلي تفيئك مش عشاقي لك خاعة إلوني زخون كوون زقنه نستردو إزمسل ورا أنسي بقالا خوينو يكتاتلن نزنبار إزمسل يقريتاق حتى ننكلو كابلو بوينيرو
أنا خاعة كبتاتي مسيل تسمعني يقريت أكبرلي ፍጹም ሶምን ዝኣክልካ ኮጠፊኻ ኢለ ተቋይቆዮ ወሞንተ ተፋኹስና ኣኽንታይ ክሓብጠኪ እንተበለኒ ግን መልሲ ዝበሃል የብለይን ምኽንያቱ ንሱ መሓዛ ይኮነን ሓወይ ይኮነን ኣፍቃሪ ይኮነን በዓል ቤተይ እውን ይኮነን ስለምንታይ ኢኹም ኢለ ዝዛረቡ ነይረ እውን ክርድአኒ ይከኣለን ግን በቃ የቕሬታ ክገብረሉ እየ ንሱ ድማ በጃኺ ይቕረ ግበርለይ ኢሉኒ ከምዛ ዘቐየመኒ ከመይ ጌርካ ሶምን ዝኣክል ከመፃኻ ስቕ ትብል ወይ ከዓ ቅድሚኡ ስለምንታይ መዓልታዊ ትመጽእ ነርካ እንታይ ኣኻ ደሊኻ ኻባይ ኢለ ኣቐዲመ ብዙሕ ተዛሪበዮ ካብዚ እዋን እዚ ከዓ በቃ እንድዒ ኣይጣዕመኒ ስለ ዝነበረ እዩ ዘይመጻኹ እምበር እቲ ዘይምምጽአይስ ልዕለይ ንዓይ ዝጎድእ ምስ በለኒ ቁሩብ ተሓጎስኩ በቲ ኣጋጣሚ ንሱ ከዓ እቶም ሰራሕተኛታት ገዲፍናዮም ናብ ካሊእ ካፌ ኢና ከይድና ኣቦ ድማ ዘይተጸበኽዎ መንገዲ ንዓይኒ መሓዝተይን መማሃርተይን መተዓቢተይን ዝነበሩ ሰባት ኣኪቡ ንፍቕሪ ሓቲቱኒ ፍቕሪ ጥራሕ ኣይኮነን ሓቲቱኒ ናይ መርዓ ንመርዖ ዝብል ሕቶ እውን ሓቲቱኒ ፍጹም ዘይተጸበኽዎ እዩ ነይሩ ኩሉ ሃንደበት ኮይኑኒ እንታይ ዓይነት ጠባይ ኣለዎ እንታይ ዓይነት ጠባይ ኣለኒ እንታይ ዓይነት ባህሪ ኣለዎ እንታይ ዓይነት ባህሪ ኣለኒ እንታይ ዓይነት ሕልሚ ኣለዎ ኣነኸ እንታይ ዓይነት ሕልሚ ኣለኒ ዋላ ሓንቲ ከይተረድኣንን ኣብኡ ከለና ጥራሕ ናብ ድንኳን ናይ መላለስ ዝነበረ ወድሞ ከዓ ንሱ እውን ጠፊኡ ምስ ተረፈ ኣብ ሃንደበታዊ ኣብ ስምባደ ከለኹ ካሊእ ተወሳኺ ስምባደ ፈጢሩለይ ንሱ ግን ንኹሉ ነገር ኣዳልይዎ ነይሩ ካብቶም ሰራሕተኛታት ሓንቲ እውን ብውሽጢ ኮይና ኩነታተይ ትዛረቦ ነይራ እያ ስለዚ ከዓ ከም ዘፍቀርክዎ ቀዲሙ ተረዲእዎ ነይሩ እዩ ናይ መርዓ ሕቶ ድማ ዝሓተተኒ እዚ ንዓይ ኣዝዩ ስምባድን ኣገራምን ነይሩ ንኣምላኽ ዘመስገን ኩሉ ዕለትካ እዩ ነይሩ ምክንያቱ ኩሉ ግዜ ተፈቂረ ናብ ሓዳረይ ከኣትየ ዝደሊ ነይረ በቃ ናይ ዘለኣለም መጻምድተይ ምስ ሓደ ክኾነለይ ጥራሕ እየ ዝምነ ነይረ ስለዚ ከዓ ብጣዕሚ እየ ተሓጒሰ ካሊእ ኣማራፂ ኣይነበረንን ሕቶኡ ድማ ብናይ ንብዓት ሓጎስ ተቐቢለዮ ኩሉ ሰብ ከዓ ተሓጎሰ እቲ ዝገርም ነገር ኣሕዋተይ ከይተረፈ ናብቲ ናይ መርዓን ናይ ፍቕርን ሕቶኡ ተረኺበን ኣነ ድማ ዓበይቲ ኣሕዋተይ ዝፈቐድኦ ስድራይ እውን ከም ዝፈቐድዎ ስለ ዝፍለጥ ሕጉስቲ እየ ነይረ ናተይ ዕርኽትን መሳርሕተይን መተዓቢተይን እውን ስለ ዝነበራ ሽዑኡ ኣላለኽዎም በቃ ብኩሉ ነገር ዝተባረኽና መሲሉኒ ብጣዕሚ ተሓጒሰ ሓደ ኢልና ድማ ፍቕሪ ጀመርና ኣብኡን ከለና ድማ ሽማግለ ክልእኽ ምዃኑ ነገረኒ ንስድራይ ተዛሪበ ብቓዶም ሂቦብኒ ንሱ እውን ተሓጒሱ ሽማግለ ልኢኹ ሕፃ ሓቲቱኒ ገዛና ድማ ተሓጒሶም ንመርዓ ግን ቀልጢፍና ክንመርዖ ይደለዩን ነተዓራርዮ ነገር ስለ ዘለና ቁሩብ ግዜ ሃቡና ኢሎምና ንስድርኡ ምስ ነገሮም መርዓና ንድሕሪ 1 ዓመት እዩ ነይሩ ንሱ በዚ ጉዳይ ሕጉስ ኣይነበረን ግን ድማ ናይ ስድራና ትእዛዝ ስለ ዝኾነ ድሓን 1 ዓመት ከም ብፍቕሪ ንጸንሕ ኣነ እውን ተሓጒሰ ጽቡቕ ኣይትጽላእዮ ተዋሃሂድና ከዓ ንጸንሕ ኩሉ ነገር ናይ ፈጣሪ ስራሕ እዩ ኢለዮ በዚ መንገዲ ድማ ጽቡቕ ዝበሃል ናይ ፍቕሪ ግዜ ክንሕልፍ ጀመርና እቲ ጅማሮቲ ከም ሓደ ኣብ ጸልማት ዝተወልዐ ሽምዓ እዩ ነይሩ ብርሃኑ ንልበይ ኣሚቕዎ ግን ድማ እቲ ኣብቲ ዙርያ ዝነበረ ጽላሎት ዝያዳ ግሂድዎ እቲ ፍቕርቲ ተስፋ ኩሉ ኣብ ጫፍ ስምዒተይ ነይሩ እዚኡ ትጽበዮ ነበርኩ ኢለ ንነብሰይ ኣእሚነ ካብ ዕለታት ሓደ መዓልቲ ብሓንሳብ ምስኡ ክንዘናጋዕ ኣምሰና ስኔንን ገዛይ ክምለስ ምስ በልክዎ በጃኺ ንሎሚ ብሓደ ንሕደር በለኒ ኣነ ድማ ሓራይ በልክዎ ምክንያቱ ንሱ ማለት ናይ መጻኢ በዓል ቤተ እዩ መርዓና ድማ ስድራና ኣይመዳናግዮሞ ንሱ ብኡ ንብኡ ክኸውን እውን ኣይመረፀኒ ነይሩ ስለዚ ድማ ብፍቓደይ ምስኡ ሓዲረ እቲ ሰብ ዝገብሮ ድማ ቅድሚ መርዓና ፈጸምናዮ ርክብ ክንገብር ከለና ግን ኣነ ካሊእ ወዲ ቅድሚኡ ኣይፈልጥን እየ ነይረ ስለዚ ኩሉ ነገረይ ንዕኡ ይህቦ ከም ዘለኹ ሓሲበ ኣዝዩ ሕጉስቲ እየ ነይረ ንሱ እውን ቅድሚ ሕጂ ምስ ካሊእ ወዲ ከምዚ ዓይነት ነገር ገይረ ከም ዘይፈልጥ ምስ ነገርክዎ ዝያዳ ይፈትዩንን ኣሚኑንን ግን ድማ ኣብታ መዓልቲ እቲኣ ሓንሳብ ርክብ ምስ ፈጸምና መጻእ ኢሉ ቴሌፎን ሒዙ ወፂኡ ምስ ከደ ተመሊሱ ኣይመፀን ተደወልኩሉ እውን ክቕበለኒ ኣይከኣለን ደሃዩ ንምርካብ ብዙሕ ነገር የፈቲነ ናብ ዕርኽቱ ሓቲተዮ ንመሓዝቱ ዋላ እውን ቤተሰብ ከይተረፈ ግን ክረኽቦ ስለ ዘይደለየ ክረኽቦ ይከኣልኩን ንገዛና ከይነገሮም ድማ ከመይ ገይረ እንታይ ኢለኸ ክነግሮም ናብ ባዕለይ እንታይ እዩ ኮይኑ ኢለ ክሓዝንን ክሓርቕን
ክጉህን ጥራሕ ጀሚረ እቲ ዝገደደ ጓሂ ናይቲ ብዘይ ምኽንያት ክወለካ ዝኽእል ሰብ ጓሂ እዩ ልብኻ ብሚእቲ ሕቶታት ይነድድ እንታይ ገይረ እንታይ ኣጉዲለሉ እቲ ፍቕርካ ሓቂ ድዩ ነይሩ ኣብ መንጎ ሓቅን ምጥርጣርን ተሸኪምካ ትነብር እቲ ዝኸፍአ ጸላእ ድማ እቲ ኣብ እምሮኻ ዝፈጥር ምናልባት ዝብል ቃል እዩ ሓንቲ ለይቲ ንዘለዓለም ክትውስነልካ ከም እትኽእል ምፍላጥ ኣብ ሞት ንላዕሊ የሳቒ ስለዚ ከዓ ከም ዝናበልኩም ነዊሕ ከይደ መዓልቲ መርዓና ክሳዕ ዝሓልፍ እውን እንዳሃዮ ክረክብ ኣይከኣልኩን ኣጋጣሚ ኣብ መንገዲ እንተተራኺብና ሃዲሙ እዩ ዝኸይድ እንታይ ከም ዝኾነ ይፈልጥን ቴክስት ገይሩ ከዓ ይፅሕፈለይ የቕረይታ ድማ ይሓተኒ ድሕሪ ሕጂ ክረኸበከ ይደልን ይብለኒ በቃ ንዓይ እንተሪኡ ከምዚ ሰይጣን ዝረኣየ ዝሃድም እንታይ ከም ዝኾነ ክርዳእኒ ኣይከኣለን ምኽንያቱ ቅድሚ ሕጂ ምስ ካሊእ ወዲ ርክብ ገይረ እንተዝኸውን ንኸምኡ እዩ ዝኸውን ኢለ መሓሰብኩ ግን ብጀክኡ ምስ ካሊእ ወዲ ርክብ ፈፂመ ኣይፈልጥን እዚ ድማ ክሕጉሶ እምበር ከናድዶን ክህድሞምን ኣይኽእልን ስለዚ ድማ ዝሓስቦ ጨኒቕኒ እቲ ኩሉ ሽማግለ መልኣኽን ኩሉ ነገር ምግባርን ሓሶዲ ነይሩ ማለት ኢለ ንባዕሊ ሓተትኩ ግን ኩሉ ነገር ሓቂ ከም ዝነበረ ኣነ ጥራሕ ዘይኮንኩስ ኩሉ ሰብ እዩ ዝፈልጥ ነይሩ ገዛና መዓልቲ መርዓና ምስ ሓለፈ ሰንቢዶም እዮም ንሶም ዝመሰሎም ዘመኽንይዎ ምኽንያት ግን ንዓይ ንዕኦምን ዘረጋግዩ ነይሩ መርዓኹም ኣንዊሕና ስለ ዝቆረፅናዮ እዩ ደስ ኣይበሎምን ማለት እዩ ምኽንያቱ ሽዑኡ ክትምርዐው ኢኹም ዝደሊኹም ነርኩም ንሕና ኢና ከምዚ ጌርናኩም ይቕረይታ ኢሎም ሓተቱኒ እዚ ናቶም ጌጋ ዋላ እኳ እንተዘይነበረ ንዓይ ግን እንታይ ኮይንኩም ወይ ከዓ እንታይ ኣኽ ጌርክዮ ናይ መርዓ ዝኣክል መደብ ዝሰረዞ እንዳበሉ ንሓተቱ ካብ ዘጨንቑኒ እዚ ናቶም ጌጋ ዋላ እኳ እንተዘይኮነ ንዓይ ግን እንታይ ኣኽ ጌርክዮ መርዓ ዝኣክል ርግኣት ዝህብ ቅሳነት ዝህብ ነገር እዩ ነይሩ ምኽንያቱ ብዘይብኡ እኳ እቲ ዝነበርክዎ ጭንቀት ንዓይ ኣዝዩ ከቢድ እዩ ነይሩ ናይ ስድራይ ጾር እንተዝውስኸኒ እውን ፈፂመ ኣይምኽኣልክዎን ነይረ ብኸምዚ መንገዲ ድማ ንምንታይ ከም ዝተፈላለና ከይፈለጥኩ እቲ በኹሪ ኣፍቃርዬ እቲ ኩሉ ነገር ኢለ ዝሓሰብክዎ ወዲ ገዲፈኒ ኸይዱ ኣነ ድማ ብጓሃን ብሓዘንን ናይ ነብሰይ ምትሓትን ስምዒታተይ ሰቒለ ዓመታት ዝኣክል ብቓንዛ ፀናሕኹ ዓመት ሙሉእ ከም ሓንቲ ኣብ በረኻ ትነብር ገረብ ኮይኒ ነቒፀ እቲ ዝናብ ናይ ፍቕሪ መፂኡ ኣጥሊሉኒ ግን ድማ ኣብኡ እንከለዉ ንፋስ ወሲድዎ ኣብቲ ውሽጠይ ዝተተኸለ ናይ ተስፋ ዘርኢ ከይበቆለ ደሪቑ ደሓር ግን ካብቶም ንፍቕሪ ዝሓተቱኒ ዝነበሩ ኣወዳት ዝሓሸ ኢለ ምስ ዝሓሰብክዎ ተስፋይ ዝበሃል ወዲ ምስኡ ዕርክነት ጀመርኩ ምስኡ እውን 6 ወርሒ ዝኣክል ጽቡቕ ኢና ኸይድና ከም ዘፍቅረኒ እሚኑኒ ኣዝዩ ጥዑም ሰብ እዩ ነይሩ የኽብረኒ ይሕንቅቐኒ ይርዳእኒ ዳርጋ ደበስ ናይቲ ዝሓለፈ ኣፍቃርዬ ኮይኑ ተሰሚዑኒ ኣብ መወዳእታ ግን ንሱ እውን ብሓባር ንሕደር ኢሉኒ ምስኡ ምስ ሓደርኩ ካብታ ዝሓደርና ላለይ ተትሒዙ ምስ ጠፍአ ክረኽቦ ኣይከኣልኩን ፈፂሙ እውን ርአየ ኣይፈልጥን እቲ ዝገርም ነገር ንዕኡ እውን ዳርጋ ምስ ክብረየ ፀኒሐዮ ምኽንያቱ ሓንሳብን ብዙሕን ዘይተደጋገመ ርክብ ገይረ ስለ ዝነበርኩ እዩ መስለኒ ንሱ እውን ከምኡ ይሓሲቡኒ ሕሉፍ ህይወተይ ነጊረዩ ስለ ዝነበርኩ ንምንታይ ደኣ ድንግል ምዃንክ ዘይነገርክኒ ኢሉ ድማ ሓተተኒ ኣነ ግን ተገሪመ መልሲ ሃብክዎን ድሕሪ እታ ዕለት እቲኣ ግን እንታይ ከም ዝኾነ ከይፈለጥኩ ንሱ እውን ካባይ ረሓቐ እቲ ስብራት ድማ መሊሱ ተደገመ እቲ ዛንታ ተቐይሩ እምበር እቲ መደምደምኡስ ሓደ እዩ ነይሩ ኣብቲ ግዜቲ ግን ሕቶ ካብታ እንታይ ገይሮምኒ ናበይ እንታይ ገይረዮም ተቐይሩ እቲ ጥርጣረ ካብ ደገ ናብ ውሽጢ ክምለስ ጀሚሩ እንታይ ገይረዮም ምሳይ ምስ ደቀሱ ከም ዝገብሩ ዘለዉ ንዓይ ንምድቃስ ጥራሕ እዮም ዝደልዩኒ ማለት ድዩ ኢለ ክሓስብ ጀመርኩ በቃ ብድሕሪኡ ከዓ ኣይደንጎኹን ድሕሪ 3 ወርሒ ብዘይልበይ ምስ ካሊእ ሰብ ሃንደበታዊ ፍቕሪ ድዩስ ወይ ይረክብ ጀሚረ ንሱ እውን ምስኡ ምስ ደቀስኩ ንኻልኣይ መዓልቲ እውን ርአየ ኣይፈልጥን ይዝከረኒ ንሱ እውን ከም ናይ ኣማን ተመሳሳሊ ሕቶ ይሓቲቱኒ ነይሩ ስለምንታይ ደኣ ድንግል ኣይኮንኩን ኢልክኒ ንኡ እውን መልሲ ሃብክዎን ጥራሕ ንሳልሳይ ግዜ ከም ዝምሰጋጠመኒ ዝገብሮ ጨኒቕኒ ንሰብ ከይዛረብ እውን ሓፊረ ምኽንያቱ ዋላ ሓንቲ ከይፍቆሩኒ ስለምንታዮም ኩሎም ተመሳሳሊ ምኽንያት ኣብ ተመሳሳሊ ፍጻመን ነዛ ድንግልናይን ዓይነይ ንምርኣይ ተሓሲሞም ገዲፎም ንኸም ዘለዉ ንምርዳእ ኣብኒ ኣጋጣሚ ድዩ ወይስ እንታይ እዩ ጉናይ ነፀረለይ ሳሕቲ እውን ዘይኮነስ ሓሳብ ክሓስብ ጀሚረ ነይረ ምናልባት ዶ ደኣ ኣብዚ ግዜ እዚ ምስ ክብርኻ ምጽናሕ ጌጋ ኮይኑ ኢለ እውን ክሓስብ ጀመርኩ
እዚ ነገር እዚ ምስተደጋገመ ድማ ምስ በዓል ሓዳር እውን ክዝሙት ጀመርኩ። በቃ ኣብቲ ግዜቲ ኩሉ ነገር ስነ ስርዓት ይፍሕፍሕ ኢሉኒ እዩ። እታ ዝተኸበረት ሜሮን እታ ን10 ትእዛዛት እትፈርሕ ጓል ቀስ ብቐስ ኣብ ውሽጢ ሓንቲ ስምዒታ ዝጠፍኣ ድምፂ ጥራሓ ጥፊኣ ሰብ ክትሕባእ ጀሚራ። ኣብቲ ጸልማት ናይ ሆቴል ክፍተት ነብሰይ ጥራሕ ዘይኮነስ እቲ ዝዓበ ኩሉ ስነ ስርዓት እውን እየ ዝሸይጦየ ነይረ። ግን ዝኾነ ዝተረኸብክዎ ወዲ ካብ ሓንሳብ ንላዕሊ ምሳይ ክደግመ ይኽእልን እዩ። ብዙሓት ወዳት ክፍትኖም ኢለ ምስ ብዙሓት ወዳት ይወፅየ። ግን ኩሎም ሓደ እዮም። ኩሎም ሓንሳብ ምሳይ ምስ ደቀሱ በቃ ኩሎም ኮንኩናት እዮም ዝፈርሑኒ። በቃ ኩሉ ነገር ተፈራሪሱኒ። ሓሳበይ ሃዲሙ፣ ዕላማይ ጠፊኡ፣ ነፍሲ ተኣማንነተይ ዘይብለይ ሰብ ኮንኩ። ዝኾነ ሰብ ምሳይ ክቕፅለ ይደልን እዩ። ዋላ ግዜያዊ ፍቕሪ እናበልኩ ዝሓስብን ዘልቅስን ጓል ኮይነ እዚ ነገር እዚ ብልክዕ ዝፈለጥክዎ ድማ ብመንገዲ ሓንቲ መሓዛ እዩ። ሓደ እዋን በታ መሓዛይ ብዝመፀ ወዲ ርክብ ጀሚረ ነይረ። ምስኡ ምስ ሓደርኩ ግን ካባይ ንኻልኣይ ግዜ ምስ ደወልኩሉ ድሕሪታ ሓንቲ ግዜ ምሕዳርና ቴሌፎን ክቕበለኒ ይከኣለን። ንሱ እውን ከም ኩሎም ሪሕቁኒ። ሽዑኡ ኣማራፂ ስለ ዘይነበረኒ በቃ እንታ መሓዛይ ሓቲተያ ስለምንታይ ከምዚ ይገብረኒ ኣሎ ኣነ እንታይ ኣገይረዮ ኢለ ድማ ሓተትክዋ። ሽዑ ግን ንሳ ዝመለሰትለይ መልሲ ብዛዕባ እዚ ጉዳይ ቀዲሙ ከም ዘዕልላ እዩ። ካባይ ይርሕቕ ከም ዘሎ ተዓዚባ በጃኻ ኣነ ማእኸልኩም ከለኹ ከምዘይትግበራ ቴሌፎን ተቐበላ ስለምንታይ ኢኻ ትረሕቓ ዘለኻ ምስ በለቶ በጃኽ ግደፍኒ። እታ ጓል ንሳ ንዓይ ከም ኩናት እያ፣ ከም ጦር እየ ዝፈርሓ። በቃ ንኻሊእ ግዜ ክሪኣ እውን የደልን ከም ዝበላይ ኣነ ጌራትኒ። ምኽንያት ካታ እዩ ምስ በለቶ ድማ ምኽንያቱ ተዛሪብዋ። እቲ ዝተዛረባ ምኽንያት ግን ዘይተጸበኽዎ እዩ ነይሩ። ምስ ርክብ ክፍጽም ከለኹ በቃ ከም ሓደ ኣብ መርዛማ ቦታ ዝኣተኹ ከም ሓደ በሊሕ ስኒ ዘለዎ ኣንበሳ ብጭካነ ዝነኽሰኒ ዘሎ ኮይኑ ይስምዓኒ። ቃንዛ ተሳቒ በቃ ብሕጂ ትረፍ ክረኽባ ብዛዕባኣ ክሓስብ ወይ ክድውለላ ከለኹ እውን ሳልሳይ ኩናት ዓለም ከም ዝተጀመረ ሓሲበ እየ ዝፈርሕ ኢሉ እናተዛረበ እውን ብፍርሒ ከም ዝተንቀጥቀጠ እያ ነጊራትኒ እሞ መወዳእታ እቲ ምኽንያት ግልፂ ኮይኑለይ ስለምንታይ ከምዚ ዓይነት ሰብ ከም ዝኾንኩ ግን ክፈልጥ ኣይከኣልኩን። እዚ ዛንታይ ናብዚ ዘምጻኽዎ ድማ ንሰብ ስለ ዘይንገር ስለ ዝኾነኒ እዩ። ነታ መሓዛይ እውን እንታይ ኢለ ከም ዝዛረባ ጠፋኣኒ። እንታይ ማለት ከም ዝኾነ እንታይ ማለት እዩ ፈሊጡ ዘቕረቦ ምኽንያት እዩ ዝኸውን እምበር ካብ ሰበይ ዝፍለዶ እንታይ ኣለኒ እዩ ኣነ ኢለ ካሕባኣ ምስ ፈተንኩ ንሳ ዝበለትኒ ከዓ ኣነ ዝኣምነሉ ፈጺመ ሓሲበዮ ዘይፈልጥ ነገር እያ ነጊራትኒ። እዚ ከምዚ ነገር ካብ ካልኦት ሰባት ይፈልጦ እየ። ምናልባት ናትኪ እውን ከምኡ ክኸውን ይኽእል ዘይክኸውን እውን ይኽእል። ግን ድማ ከምዚ ዓይነት ኣዋልድ ኣለዋ እየ። እዚ ዝፈጥር ከዓ ከምዚ ፈውሲ ስራይ ወይ ከዓ ፀይቂ ክግበረለን ከሎ እዩ። ንፍቕሪ ሓቲቶምን ዝኣበይዎን ወዲ እንተልዩ ንሱ ክገብረለን ይኽእል እዩ። ስለዚ ከዓ እቲ ዝገብረለን ስራይ ወይ ፈውሲ ምስ ካሊእ ሰብ ክራኸባን ከለዋ ከምዚ ዓይነት ፀገም እናፈጠረ ምስ ማንም ሰብ ክነብራ ከም ዘይኽእላ ኮይነን እየን ዝተርፋ ኢላትኒ። እዚ ድማ ከኣምነ ይደለኹን። ግን ኣብቲ ናተይ ኩነታት ተዓዚበ ከዓ ብፍርሒ ረዓድኩ። ምናልባት ዶ ደኣ ከምዚ ይኸውን ኢለ ክሓስብን ይግደድ ኣለኹ። ምክንያቱ ብዙሓት ንፍቕሪ ዝሓተቱኒ እምቢ ዝበልክዎም ሰባት ኣለዉ። ካብ ቤት ትምህርቲ ጀሚሮም ብዙሓት እዮም። ብፍላይ እቲ ሓደ ብጣዕሚ ዘችግረኒ ናተይ እንተዘይኮንኪ ናይ ማንም ክትኮለይ ትኽእልን ኢኺ ኢሉ የፈራርሐኒ ነይሩ። ክሳብ ሕጂ እውን ይልምነኒ እዩ። እምቢ ክብሎም ከለኹ ድማ ደሓን ከም ድላይ ኮኒ ኣብ መወዳእታ ግን ተስፋ ቆሪፅኪ ናበይ ምምላስ ከይተርፍን እዩ ዝብለኒ። ስለዚ ንሱ ድኣ ከምቲ መሓዛይ ዝበለትኒ ገይሩኒ ይኸውን ኢለ ኣብ ሓሳብን ጭንቀትን ተወጢረ ኣለኹ። ሕጂ ኣብ መወዳእታ ጉዕዘይ ኣብ መንጎ ክልተ ምርጫ ደው ኢለ ኣለኹ። ሓደ ምርጫ ናብቲ ናይ መሓዛይ ሓሳብ ዝመርሕ እዩ። ናብቲ ናይ ፈውስን ስራይን ድግምትን ዓለም ዝበለቶ ናብቲ ካልኣይ ምርጫ እዩ። እቲ ኩሉ ጓና ሓሳባት ገዲፈ ነቲ ኣብ ውሽጠይ ዝተጎደአ ስነ ልቦናይ ንምሕዋይ ገብሮ ፃዕሪ እዩ። ኣየና እዩ እቲ ሓቂ መንገዲ? ናይ ስጋይ ፀገም ድዩ ዋላ ናይ ነብሰይ ፀገም? ኣብ መወዳእታ ግን እቲ ፀገም ካብ ደገ ይምፃእ ካብ ውሽጢ። እቲ ናይ መጀመርያ ስጉምቲ ናይ ምድሓንን ርእስኻ ይቕረ ናይ ምባል ምዃኑ ይርዳእኒ እዩ። ነታ ዝተበከለትን ዝተጎደአትን ዝተጠለመትን ሜሮን ጌጋ ከይነበረ ኢልካ ምሕቋፍ ምናልባት እቲ ናይ መጀመርያ ፈውሲ እዚ ዝኸውን ኢለ እየ ድማ ዝኣምን። ካብኡ እንድሓር ንኣምላኽን ንግዜ ንግደፎ። ግን ክሳዕ መዓዝ ዝብል ሕቶ የሳቅየኒ ኣሎ። ስለዚ ኣሕዋተይ እንታይ ክገብር?
ከምዚ ዓይነት ፀገም ከሎ ድዩ ዋላስ ኣብ በይነ እዩ እቲ መሓዛይ ትብሎ ዘላ ነገር ከም ሓቂ ክኸውን ይኽእል ድዩ ዋላስ ፅውፅዋ እዩ እንታይ ክገብር ከም ዘለኒ እውን ኣይፈለጥኩን ኩሉ ነገር ፋሕፋሕ ኢሉኒ ኣሎ ሓጎስ ካባይ ሃዲሙ እሞ ፈልጥዎ ነገር እንተሎ ኣማኽሩኒ ዛንታይ ስለ ዝሰማዕኹምኒ የቕኒየለይ ሰላም ክቡራት ተኸታተልቲ ባና ህይወት ከመይ ቀኒኹም ኣነ ደሕና እየ ኣብ ዘለኹም ጥዕና እናተመነኹ ከምዚ ዓይነት ኣብ ዝተፈላለዩ ሰባት ዘጋጥም ሓቀኛን መሃርን ዛንታ መዓልታዊ ንምርካብ ድማ ቻናልና ሳብስክራይብ ብምግባር ቤተሰብ ትኮኑ ብሕብሪ እናዓደምና ካብዛ ናይ ሎሚ ዛንታና እውን ገለ ትምህርቲ ወሲድኩም ከም ትኾኑ ሰብ ሙሉእ ተስፋ ኢና ንዓኹም ዝመስለኩም ከም መጠን ተዓዘብቲ ከዓ ነዛ ዛንታ ዘካፈትልና ሓፍትና ገለ ርእይቶኹም ክትህብዋ ትኽእሉ ኢኹም ምክንያቱ ንሰብ ብሓሳብ እውን ምድጋፍ ዕግበት ዝፈጥሩ ፍትዋት ተግባራት እዮም ምናልባት ከዓ ይምህር እዩ ስለ ዘዳመፅኩምኒ ብጣዕሚ የቕኒየለይ ሰላም ንኣኹም